ሰላም ሰላም ሰላም፣ ዝኸበርኩም ተኸታተልትና ከመይ ትውዕሉ? ኣነ እግዚኣብሔር መስገን ፅባቕ ኣለኹ። ንስኹም ድማ ከምቲ ናተይ ፅባቕ ተለዉ ናይ ወትሮ ፀሎተይን ምንዮተይን እዩ። ሕራይ ናይ ሎም ማዓንቲ መደብና ብዛዕባ ኣደስ ይኸውን ማለት ኣዝዩ ኣሰልቻዊ ዝኾነ መደባት ኣብ መንጎዳ ተጠቐምና ከለና ኢንተርነት መፀና እዩ። ዝተፈላለዩ ዓይነት ኣፕሊኬሽናት ኣብ ንኸፍተሉ ኣሰልቻዊ ዝኾነ ናይ ኢንተርነት ኣድቨርታይዝመንት ወይ ድማ ናይ ኢንተርነት መዋዕውዒ ኣብ ሞባይልና እንዳመፀ ኣዝዩ ከም ደሸግረናን ወይ ድማ ኣዝዩ ከም ዝስልችወና እዩ ድገብረና። ነዚ ከምዚ ዓይነት ኣሰልቻውን ኣሸጋር ዝኾነ ኣድቨርታይዝመንት ወይ ድማ መዋዕውዒ ብኸመይ ክንኣልዮ ንኽእል ንዓዋሩ ክንርኢ ንኽእል ኢና ማለት እዩ። እዚ ከዓ ናይ ሎም ማዓንቲ መደብና ክኸውን እዩ። ገለገለ ድማ ተወሰኽቲ ቦናስ ወይ ድማ መቑሻት ክንርኢና ሰናይ ናይ ምክታል ግዜ ግበረልና። ኦኬ መጀመርያ እንድሕር ዳኣቲ ኣፕሊኬሽን ዘይብልና ኖሩት ኣድ ሪሙቨር እያ ትብል ንርኣያ ብሓባር ኮይና ኣለና። ብሓንሳብ እንታይ ኢለኩም ኖሩት ኣድ ሪሙቨር እያ ትብል ንዓ ዳውንሎድ ብምግባር መጀመርያ ሞባይልና ንፅዕና ድሓር ሽዑት ኣገባባ ክንርኢና ማለት እዩ። ኦኬ ናብ ጎግል ክሮም ብምኸድ ወይ ድማ ፕሌይ ስቶር ኣትካ ክንረኽባ ንኽእል ኢና። ኣብ ፕሌይ ስቶር ግን ፍሪ ቨርዥን ስለ ዝኾነት ብዙሕ ኣይትጠቕመና ነ እታ ፉል ቨርዥን ዳውንሎድ ተገይርና ፅቡቕ ጌራ ክሰርሐልና ትኽእል እያ ማለት እዩ። ስለዚ ተኺልና ናብኣ ንኽድ ኖሩት ኣድስ ሪሙቨር ፉል ቨርዥን ንብላ። ንሪኢ ኣለና ፉል ቨርዥን ኤፒኬ ንሪኢ ኣለና ምሽ ኖሩት ኣድስ ሪሙቨል ፉል ቨርዥን ዝብል መሰምፃኹ ልክዕ ናባ ክትወስደኒ እያ ማለት እዩ። ሽዑ ዳውንሎድ ኦሪጂናል ኤፒኬ ይብላ። እዚ ኦሬዳ ኣነ ዳውንሎድ ገርያ ስለ ዘለኹ ሓንዚ ግን ኣብዚኣ ዳውንሎድ ንብላ ሽዑ ዜን ሰከንድ ምስ ወዳእ ማለት እዩ ናብ ሞባይል ናትፀዓን ማለት እዩ። እዚ ዳውንሎድ ኤንወይ ክብለ የ መታን ክንሪያ ሽዑ ንፅዕና ማለት እዩ። ኦኬ ወዲ ኣላ ኦሬዲ ኢንስታል ንብላ እዚኣ ማለት እዩ። ኣነ ፅዕንያ ስለ ዘለኹ ሽግር የብሉን። እታ ኣፕሊኬሽን ብሓንሳብ ንርአያ። ኦኬ ብላክ ፍራይዴይ ኢዝ ኢየር ዘ ዲቪ ብላክ። እዚ እቲ ኣሰልቻዊ ዝኾነ መደባት ድመፀና እዩ። ሕጅታይ ንብላ ኖሩት ኣድሪሚቨር ተፃዒና ኣላ ንሪኢ ኣለና እዚኣ ክሳይ ንገብራ ማለት እዩ። ሕጂ ኣብ ሞባይልና ተፃዒን ደሎ ኣፕሊኬሽን ብምሉእ ኣብዚ ተምፃልና ማለት እዩ። ንሪኦ ከም ዘለና ሽዑ ካብዚ ሰሌክት ብምግባር ከፊትና ኣለና እዚ ኣፕሊኬሽን ምሽ ኦኬ ምስ ከፈትና ያ ልክ ኣብዚ ረዚ ራይት ኮይኑ ደሎ ባዕሊ ራይት ድገበርኩ ወይ ካብዚ ዝመረፅ ናይ ኣፕሊኬሽን ኣድስ ክመፃና ዘይንደሊ ማለት እዩ። ቀይ መጀመርያ ቀያሕ ኮይኑ እዩ ድፀንሕ ኣነ ራይት የርየ ስለ ዝፀንሐ ኩ ኣድንኸይመፃኒ ከምዚ ኮይኑ እዩ ድፀንሐካ ቀይሕ ኮይኑ እዩ ድፀንሕ መጀመርያ ማለት እዩ። ድሓር ኣነ ራይት ገብሮ ሰሌክት ገብሮ ኣለኹ ማለት እዩ። ሰሌክት ምስ ገበርኩ ነዚ ኣፕሊኬሽን ስታርት ብላ ንዓ ሕጂ ስታርት ኮይኑ ኣሎ ድኾነ ዓይነት ሰርቪስ ድማ ኣይመፃንን እዩ ነፃ ኮይኑ ይጥቀም ማለት እዩ። ንሕዳ ከፊት ግን ኣታ ካብ ከሎ ሽግር ፈጠረልና ማለት እዩ። ናይ ሎም ማዓንቲ መደብና ነዚ መስል ኣራይ ካልእ ተወሳኺ ድማ ቦናስ ናይ ሎም ማዓንቲ መቆሸሽና ከመይ ጌርና ሞባይልና ሰብ ከታተለና ኣሎ ወይ ድማ ብዓበይቲ ትካላት ይፀናፀኑና ኣሎ ወይስ ኣይፀናፀኑና እንደለዉ ክንፈልጥ ንኽእል ዝብል መብርሂ ክዋሃበ ናይ ሎም ማዓንቲ ሕራይ መጀመርያ ኩሉ ግዜ ብሓደት ዓበይት ትካል ይከታተልና ኣለዉ ዋላ ይከታተልና ኣለዉ ክንፈለጥ እንድሕር ዳ ደሊና ናብ ሰቲንግስ ብምእታው ኣብዚ ናይ ሎኬሽን ማለት እዩ ኣብ ክሊክ ንገብር። ክሊክ ምስ ገበርና ሎኬሽን ሼሪን ዝብል ንሪኢ ኣለና። ኣብ ክሊክ ብምግባር
ተሀትቻክ ንገብር ማለት እንታይለኩም ሎኬሽን ሼሪን በአፍናትና ጎግል አካውንት ማለት ሰብጸናጸናናሎ ወላ ሀክዲ ሆይ እንደለ ገለ ንረ ማለት እንደ ህርዳ ይጸናጸናናሎ ዘሆነ ተካል እዚያ ምልክት እዚያ ኦንያ ተኸውን ሰብ ድማ ወይ ድማ ድኾነ ትካል ከዓ ይከታተለካሎ ማለት ናተይ ሕጂ ሃክ ስለ ዘይኮነ ዘላ ዩአር ኖት ሼሪን ዩ ሪል ታይም ሎኬሽን ዩዝ ኤኒዋን ኦን ጎግል ትብለናላ። ስለዚ እዚያ ከም ናይ ሎም መዓንቲ ቦናስናዮ ማለት እዩ ሰናይ ናይ ዕረፍቲ ግዜ ይኹነልና ምርኹ መዓልቲ ዝመፅእ መዓልቲ ድማ ብካልእ ናይ ቴክኖሎጂ ኣድቫይስ ክንረኸብ ኢና። ባይ ባይ።